وردو عيكونن كاب سماي سمايا سوردك نعيك تجفن نعي مسكن فقفا كديلك نموتي كتموت صوري كنت تروح فقرك تعرفي كتلوتو نموتي كتموت صوري كنت تروح فقرك تعرفي كتلوتو فقري كابز بينو خان العلي فقري مسخا يلا سمسن آخر اوكي لوقاس 15 كاب حدك ساعة 10 كاب حدك ساكلته بمنباب كجمري مالتي كلهم تغوتن حطعنن كسمعوا نابو قربو فريساوያን ጻሐፍትን ድማ እዝስ ንሓጣን ደአ ይቅበል ምሳሳቶምን ይበልዓሎ ኢሎም አጉረምረሙ ይብለና ዘገርም ነገር ቶም ናብ ኢየሱስ ዝመጹ ዘለው መንዮም እንደህር ኢልና እቶም በፈሪሳውያንን ጻሐፍትን ዝተነጽጉ ከምኡን በተህብረተሰብ ተቀባልነት ዘይብሎም ሰባት እዮም ናብ ኢየሱስ መጽዮም فريسان صحافتن تايلوم يماغروم ريموم دهر الناس ازس نحاط دعا يقبل مساتاتهم يبلع إلوم يماغروم ريموم نا እግዚአብሔር ባህሪ አብ ኢየሱስ በመግላጽዮም አብለዕ ኢየሱስ ከም ዘግሮም ሩሙ ገሩ አሜን ዶ አብዚ ተገሊጹ እንሪኦ ዘሎና ባህሪ እግዚአብሔር እዩ አሜን ዶ ትነሐጥ ዘሐቁፍ እግዚአብሔር አሜን ትነሐጥ ዘፍቅር እግዚአብሔር ባህሪኡና አብ ኢየሱስ ክርስቶስ ተንጸባሪቆ ንሪኦ ዘለና ፈሪሳውያንን ጻሐፍትን ኢየሱስ ካብኦም በሁሉ ነገሩ ፍሉይ በመዃኑ ዝነገር እዚ አዚ ኸቆጥዖምን ከም ዘግሮምሩሙ ክገብሮም ኮሎይና ኣብዝነርኢ ዘለና ኣብዚ ሂዝና ዘለና ክፍሊ ከም ዘግሮምሩሙ ዝገበሮም እንታይ እንደህር ኢልና ኢየሱስ ንኹሎም ተገውትን ሓጣንን በመቅባሉን ምስኦም ሕብረት በመግባሩን ማለት ምስኦም በመብልዑን فريسان صحافتن ابلع ليسوس كم زغرمرمو زغبروم كال ነገር አይኮነን ነትንሳቶም ዝነጽጉዎም ነትንሳቶም ዘይቀበሉዎም ኢየሱስ ግን ይቀበሎም በመሐላው እዚ ነገር እዚ በቃ ከም ዘግሮምሩሙ ገሮም አይተቀበሎም ክብልዎ አይክሉን ተዝኽሉ ነይሮም አይተቀበሎም ወልዎ ነይሮም ግን እዚ ነገር እዚ ክብልዎ ስለዘይክሉ بجكا مغرمرام كالم مراص يبلوم زوم تغوتن حطانن نيسوس كسمعو إلوم نابو مقرابوم بعلو زما حلالفو ملئختلو ايكونن دي اودسان زوم بتناي شعو مراحت زتنصغو تقبالن زينبروم سبات ناب يسوس كمصو خلو بزي مخنيات كم زميصوينا كابز كنردا نخل ناب يسوس ممصيوم قند مخنيات انتا اندهر إنا يسوس نماننتهم كيتأمته نسخي خيبله كمتا زلوا سلازقبالهم يو زوم سبات بزي قلت اقام كيتسقفوا ناب يسوس كموصو غيروهم حدا كمتا عنتوي ورشب زبلو زنبره زسحابهم نا يسوس كريستوس بحري አለው እግዚአብሔር ይመስገን ናብ ኢየሱስ ከመጾም ዝገበሮም ነገር አሎ ፈሪሳውያን ጻሐፍትን ግና ከምዛ አብዛ ምዕራፍ ንሪኦም ዘለና ኣብ ልዕሊኦም ናይ ፍርድ ቃል ክዛረቡን ክነጽግዎምን ኮሎይና ንሪ እንድሕር ጻድቃናት ጎይታ ድማ ዘይድልዮም ሰባት ነይሮም ተዝኾኑ ነይሮም ጎይታ ናብ ምድሪ ክመጽእ ኣይመድልን ነይሩ ፈሪሳውያንን ጻሐፍትን ግና ንነፍሶም ጻድቅ ገይሮም ስለዘቋጽርዋ ንኻልኦት ከነዓሹ ክነዕቁ ኮለው አዳውም ካን ኣብ ካልኦት ቆስሩ ኮለው ንሪ ማለት እዩ ኣብዚ ዝተገረም ኩሉ እዚያ ጽቡቅ ገርኩም ስምዑን ቅዱሳን ኣብዚ ዝተገረም ኩሉ ነገር እንታይ እዩ እንደህር ኢልኩምኒ ኢየሱስ ነዞም ንርእሶም ልዕሊኡ ዝሰርዑ ግደፎ ልዕሊቶም ሓጢያን ዘይኮኑሲ ነዞም ንርእሶም ልዕሊ ኢየሱስ ዝሰርዑ ሰባት ኣብ ክንዲ ከምቲ ንሳቶም ዝገበርዎ ዝገብር
ንኣኦሙን መታን ክኸስብ ኢሉ ብምሳሌ ገይሩ ክዛረቦም ከሎ ንርኢ ኣይገርመኩምን እዚ ንልበይ ተንኪፍዎ ኣብዚ ዝተማሃርክዎ ነገር እንታይ እዩ ኢየሱስ መንነቶም እንዳፈለጠ ብዛዕባኦም ብዙሕን ውሕድን ክብል እንዳኸኣለ ብዛዕባኦም ምንም ከይበለ ብምሳሌ ገይሩ ንልቦም ክዛረቦም ከሎ ኢና ንርኢ yes ኢየሱስ ምስቶም ተገውትን ሓጣንን ዝበልዕን ዝሰቲን ስለምንታይ እንድሕር ኢልና መታን ገንዘቡ ክገብሮም ስለዝደለየ ኣይኮነ እንዴ ኢየሱስ ነዞም ተገውትን ሓጣንን ጥራሕ ዘይኮነ ስለ ፈሪሳውያንን ጸሓፍቱንን እዩ ናብዚ ምድሪ መጽዩ እዚ ስለ ዝኾነ ኻዩ ክኸስቦም ኢሉ ብምሳሌ ገይሩ ተዛሪቦም ኣብዚ ኢየሱስ ነዞም ናይ ፍርድ ቃል ዝዛረቡ ፈሪሳውያንን ጸሓፍትን ካልኣይ እድል ክህቦም ከሎ ኢና ኣብዚ ንርኢ ንነፍሶም ከጠምቶም ከሎ ኢና ኣብዚ ንርኢ ኣብ ኣብያተ ክርስቲያናት እዚ ነገር ጎሊሁ ይረአዩ ንሓደ ተኸስብ ንሓደ ከዓ ተኸስሮ እግዚአብሔር ካብዚ ይሓልወና ብዙሕ ግዜ ይጉየ ሰባት ይመጹ ሓደሽቲ ክመጹ ሆል እቶም መራሕቲሲ በቃ ኣብቶም ዝመጹ ጥራይም ፎከስ ዝገብሩ ኣብቶም ዝኸዱ ዘለው ስለምንታይ ይኸዱለው እንታይ ኮይኖም ካብ ቤተክርስቲያን ተሪፎም ኢሎምሲ ናይ ምክትታል ባህሪ የለን ኣብዚ ዘመን እዚ ማለት እዩ እቲ ሓደ ኸይ እቲ ሓደ መጽ ስለ ዝኾነ በቃ ብዙሕ ኣብቲ ዝጠፍእ ወይ ድማ ኣብቲ ዝኸይድ ፎከስ ዝገብር ኣይረኣኹን ኢየሱስ ነቶም ምጥፎኦም ተረዲእዎም ናብኡ ዝመጹን ነቶም ምጥፎኦም ዘይፈለጡ ሰባት ኣሎና ዝብሉ ንኽልቲኦም ዝኸው መልእኽቲ ኣለዎ እዚ ስለ ዝኾነ ኸኣዩ መታን ኣበይ ደው ኢሎም ከም ዘለዉ ክፈልጡ ኢሉ ብቐሊሉ ክርድእዎ ብዝኽእሉ ምሳሌ ገይሩ ክዛረቦም ከሎ ንርኢ ኣብዚ ማለት እዩ ኢየሱስ ንሓጢኣት እምበር ንሓጢ ፈጺሙ ኣይጸልአኒ ኣይኮነ እንዴ ንሓጢ ዝጸልእ ነይሩ ተዝኸውን ኣብ ክንዲ ኩላህና ኣይምሞተን ነይሩ ናይ ፈሪሳውያንን ጸሓፍትን ኣካይዳን ነቲ ሕብረተሰብ ናብ ኣምላኹ ከም ዝጽጋዕ ዘይኮነስ ገይርዎ ጨሪሶም ካብ ኣምላኾም ከም ዝርሕቑ ይገይርዎ ኢየሱስ ከዓ እቲ ሕብረተሰብ እንታይ ጎዲልዎ ኣሎ እንታይ የድልዮ ኣሎ ስለዝፈልጥ ብፍቕሪ ተገሊጹ አሜን ኢየሱስ ንማንም በኃይሊ ግበር ኣይትግበር ብዝብል ዝማረኾ ሰብ የለን ከምዝ እንተ ዘይጌርካ ከምዝ ክትከውን ኢኻ ከምቲ ዘይወሲካ ከምዚ ኣይኮነልካን ብምባል ንማንም ናብኡ ኣየምፀን እንታይ ደኣ ብዘይ ኩናት ብፍቕሪ ንብዘለ ዓለም ማሪኽዋ ብሰላም ኪድ ፊልሃወይ ናይ ኢየሱስ ኣጽዋር እንታይ እንድሕር ኢልና ፍቕሪ ኣሜን ዶ ቅዱሳኔ ኣቦ እቲ ኣባና ዘለዎ ፍቕሪ ብወዱ ኢየሱስ ክርስቶስ ገይሩ ንነፍስ ወከፍና ገሊጽዎ ኢየሱስ ነዚ ፍቕሪ ነቶም እዚ ፍቕሪ እዚ ዝናፍቆም ሰባት ነቶም እዚ ፍቕሪ እዚ ዝጸምዕዎ ሰባት ብምምቃሉ እዩ እምበኣር ፈሪሳውያን ጸሓፍትን ኣብ ልዕሊኡ ከም ዘግረምርሙ ገይርዎም ኩሎም ተገውትን ሓጣንን ክሰምዑ ናብኡ ቀረቡ ክብል ከሎ ሓደ ክነስተብለሉ ዘሎና ነገር ኣሎ ዞም ሰባት ሱቕ ኢሎም ኣይኮነን ናብ ኢየሱስ ቀሪቦም ናብኡ ክቀርቡ ንዕኡ ክሰምዑን ዝገበሩን ነገር ስለ ዘሎ እምበር ሱቕ ኢሉ ማንም ሰብ ንማንም ኣይቀርብን ኣይሰምዕን ከምቲ ብዙሕ ግዜ ኣብ መጽናዕትና ዝጠቐስናዮ ተገውትን ሓጣንን ብፍላይካ ተገውቲ ኣብ እስራኤል ኣዝዮም ዝተጸልዑ ሰባት እዮም ኖን ምሶም ኣብ መዓዲ ክትቀመጥ ማንም ሰብ ናብ ጥቆም ዝቐርብ የለን ምክንያቱም ኣይሁድ ኮይኖም ምስ ሮማውያንን ሄሮድሳውያን ስለ ዝሰርሑ ቀረጽ ካብ ህዝቦም ስለ ዘኽፍሉን ማለት እዩ ኢየሱስ ግና ነዞም ብኩሉ ዝተጸልዑ ኩሉ ዝፍንፍኖም ሰባት ከምቶም ካልኦት ብማዕረ ከፍቅሮም ከሎ ብማዕረ ከገልግሎም ከሎ ንሪ እዚ ከዓ ንብዙሓት ክማርኾም ከሎ ንሪ ኣሜን ዶ ካብ ኢየሱስ እዚና ንመሃር ንኩሉ ብማዕረ ይዘገልግል ንኩሉ ብማዕረ ዓይኒ ዝጥምት ንኩሉ ድማ ብማዕረ የፍቅር እቲ ቀንዲ ነቶም ፈሪሳውያንን ጸሓፍትን ከም ዘግረምርሙ ዝገበሮም እምበኣር
እንታይ እንደህሪና ንሳቶም ዝነጸግዎም ሰባት ኢየሱስ ብምቕባል እዩ መቕባል ጥራይ ዘይኮንስ ምሳታቶም ከኣ ፎሎውሺፕ ህብረት ብምግባር እዩ ኣብዚ እታ ክሰምዕዋ ናብኡ ቀረቡ ትብል ቃል ብፍላይ እታ ቀረቡ ትብል ቃል ተመልክቶ እንታይ እዩ ናብ ኣምላኽ ምቕራብ ዘርኢ ኣሜን ዶ ቅዱሳን ክሰምዕዎ ናብኡ ቀረቡ ዝብል ቃል ከም ናብ ኣምላኽ ትቐርብ እዩ ከም ናብ ኣምላኽ ትጽጋዕ እዩ ኣብ ኢየሱስ ዝራእይዎ ሓልዮት ፍቕሪ ትሕትና ነቶም ህዝቢ ናብኡ ክመጹ ገይርዎ ኣብ ያዕቆብ 4:8 እንታይ ይብል ንኣምላኽ እንታይ ግበርዎ ዝብለና ቅረብዎ ኣሜን ንሱውን ክቐርበኩም እዩ ኣቱም ሓጣን ኣዳውኩም ኣጽሪ ኣቱም ሰብ ክልተ ልብኹም አንጽሑ ይብለና እቲ ዝግድስ ስምዑን ጽቡቕ ጌርኩም ኣብ መንጎና በብዙሕ ሓይጣት ተخصص ሰባት ክትህሉ ትኽእሉ ኢኹም እቲ ዘገድስ ሓጠ ምዃንኩ ኣይኮነን ሕጁን ደጊመ ክዛረበ እቲ ዘገድስ እቲ ናይ ዓለም ሓይጣተኛ ምዃንካ ኣይኮነን እቲ ዘገድስ ካብቲ ባርያ ዝገብረካ ሓጢአት ክትናገፍ ምድላኻይ ኣገዳሲ ኣሜን እዞም ተገውትን ሓጣንን ናብ ኢየሱስ ክመጹ ከለዉ ብርግጽ ኣብ ቅድሚ ደው ክብሉ ዘይግብኦም ክኸውን ይኽእል እዩ ኢየሱስ ንሓጢአቶም ዘይኮነ ዝርኢ እቲ ምስ ኩሉ ነገሮም ናብኡ ምምጽኦምን ካብቲ ዓሲርዎም ዘሎ ነገር ክገላገሉ ምድላዮም ዘርኢ ኣሜን ዶ ከምኡ ተዘይኸውን ኣነ ንስኻትኩምን ደቂ ጎይታ የሚኾንና ነርና ብፍላይ ኣነ ማለት እዩ ናብቲ ስምዑን ጽቡቕ ጌርኩም ናብቲ ቀዳሳይ እንድሕር መጺኻ ትቕደስ ኢኻ ኣሜን ዶ ናብቲ መናገፍ እንድሕር መጺኻ ትናገፍ ኢኻ ናብቲ ፈዋሲ እንድሕር መጺኻ ትፍወስ ኢኻ ፈሪሳውያን ተገውትን እዚ ምስጢር እዚ ተሰዊርዎ ፈሪሳውያንን ጸሓፍትን ክብለ ፈሪሳውያንን ጸሓፍትን እዚ ምስጢር እዚዩ ተሰዊሮም ሓንትስ ናብኡ ምቕራብ ሓንትስ ናብኡ ምጽጋዕ ጥራይ ዘድሊ ክብርን ጎይታ ይኹን ፈሪሳውያን ንኣምላኽ ዝደልዩ ይመስሉ ክረኣዩ ከለዉ ንኣምላኽ ዝደልዩ እዮም ዝመስሉ ንኣምላኽ ተሓለቕቲ እዮም ዝመስሉ እቲ ሓቂ ግና ከምኡ ይኮነን ፈሪሳውያን መንገዲ ኣምላኽ ዘይኮነ ዘገድሶም ባህሎም ብዛዕባ እቲ በዓላቶም ዝሰርዕዎ ስርዓታት ጥራይ እዮም ዝግደሱ ፈሪሳውያን ነቲ ህዝቢ ናብ ኣምላኽ ዘይኮነ ዘቕርብዎ ካብ ኣምላኹ ኣዝዩ ከም ዝርሕቕ እዮም ገይሮሞ ከምቲ ነቢ ኢሳያስ ዝበሎ እዞም ሰባት ናይ ከንፈር ኣገልግሎት እምበር ናይ ህይወት ኣገልግሎት የብሎምን ካብዚ ከምዚ የድሕነና ኣሜን ኣሜን ዶ ካብ ናይ ከንፈር ኣገልግሎት ጎይታ የውፃና ኣሜን ብህይወት ንጎይታ ምግልጋል ይኹነና እንታይ ኢሉ ትንቢት ኢሳያስ ምዕራፍ 9 ከ10-14 እግዚአብሔር ካበለ እዚ ህዝብ እዚ በአፉ ካብ ዝቀርበኒ ብኸናፍሩን ካብ ዘኽብረኒ ልቡ ግና ካብ ዝርሕቕ እቲ ንዓይ ምፍርሑ ኸ ብምሕሮ ባህሊ ሰብ ካብ ዝኸውን ስለዚ እንሆ ኣብ ማእኸል እዚ ህዝብ እዚ ዘደንቕ ተግባር ተዓምራትን ወሲኸ ገብረ ጥበብቶም ጥበበኛታት ከጥፍእ ምስተዋልቶም ኣስተዋልቲ ክደፍኔ ይብለና ማለት እዩ ቶም ፈሪሳውያን ጸሓፍትን ዘግረምርምዎ ምጉሩምራም ከምቲ እስራኤላውያን ኣብ ምድረ በዳ ዘግረምርምዎ ዓይነት ምጉሩምራም ምድረ በዳ ዘትርፍ ምጉሩምራም ማለት እዩ ቅዱሳን ካብዚ እግዚአብሔር ይሓልወና እስራኤላውያን ኣብ ልዕልቲ ዝመርሖም ሙሴ ኣይኮኑን ኣግረምሪሞም እንታይ ደኣ ኣብ ልዕልቲ በሓያል ቅልጽሙ ካብ ኢድ ፈርዖን ዘድሓኖም ኣምላኾም እዮም ኣግረምሪሞም እዞም ሎሚ ንሪኦም ዘለና ፈሪሳውያን ድማ ኣብ ልዕልቲ መሲሕ እዮም ኣግረምሪሞም ጎይታ ንዓይና ኣሓትኩምን ካብ ናይ ምጉሩምራም ህይወት የውፃና ኣሜን እዚ ምስላስ እዚ ከዓ መሰለሎም ከምዚ ኢሉ ካባሃትኩም 100 ኣባጊዕ ዘለዎሞ ካባታተን ሓንቲ ተጠፋኣቶስ ነተን 99 ኣብ በረኻ ዘይሓድግ ሳዕ ዝረኽባውን ነታ ዝጠፍአት ክደሊ ዘይከይድ እንታዋይ ሰብኣይ ምስ ረኸባ ከዓ እናተሓጎሳ መንከቡ ይሕንግራ ናብ ቤቱ ምስተመልሰ ድማ ነዕርኹን ንጎረባቢቱን ብሓደ ጸዊዑ ነታ ዝጠፍኣትን በጊዕ ረኺበያ እሞ ምሳይ ተሓጎሱ ይብሎም ከምኡኻ ንስሓ ካብ ዘይድልዮ 99 ጻድቃናሲ ብሓደ ዝንሳሕ ሓጥእ ኣብ ሰማይ ሓጎስ ክኸውን ይብለኩም ኣለኹ ብለና ኢየሱስ ነቲ ምስላ ንመን ይመስልዎ
ነቶም አብስርሑ ጣልቃ ዘአቱ ነቶም ዘይተባህልዎ ዝገብሩ ነቶም መግሮምረምቲ ፈሪሳውያንን ጸሐፍትን ነዚ ምስላዚ መስልዎ ብዙሕ ግዜ ናይ ኢየሱስ መልእኽቲ እንድሕር አስተብሂልናዮ እቲ ዘመሓላልፎም መልእኽቲ ኣብቶም ሰማዓቱ ሰንጢቁ ከአቱ ዝጥቀመሉ ሜላ እንታይ እንድሕርኢልና ንነገራት በእንትና ከም ንሪኦም ይዝገብረና አሜን ዶ ናይ ኢየሱስ ሰክሰስፉል አገልግሎት ንምንታይ ዕውት አገልግሎት ነይርዎ እንድሕርኢልኩምኒ ንነገራት በእንቶም ከም ዝርኢ ዝገብር አሜን ዶ መብዛሕቲ ተቀናቀንቲ ኢየሱስ ክፍትንዎ ኢሎም ክመጹ ከለው ሓፊሮም ዝምለሱሉ ስለምንታይ እንድሕርኢልና ነቲ በእንቶም ክሪእዎ ዝጸንሑ ነገር በቲ ንሱ ክሪእዎ ዝደልዮ ገይሩ ኸሪኦም ከሎ ሓፊሮም ይኸዱ ነይሮም ወላ ኣብዚ ሒዝናዮ ዘለና ክፍሊ ክንርኢ ከለና ኢየሱስ ነዚ ምስላዚ ከምቲ ኣብ ላዕሊ ዝበልክዎ ነቶም ፈሪሳውያን ጸሐፍትን ይመስልዎ ነዚ ምስላዚ ዝመሰለሉ ቀንዲ ምኽንያት እንታይ እንድሕርኢልና ኢየሱስ ስለምንታይ ነቶም ንጹልኣት ነቶም ተቐባልነት ዘይብሎም ሰባት ይቕበሎም ከም ዘሎ ምላሽ ንምሃብ ከረድኦም ኢሉ ነዚ ነገር ተዛሪቡ እዚ ከማና ዘይኮነ እንዲ ዘረብኦም ነይሩ ኢየሱስ ካ እቲ ካብኦም ፍልይ ዘብሎ ነገር እንታይ ምዃኑ ኸሪኦም ከሎ ኢና ኣብዚ ክፍሊ ንርኢ ዘለና ማለት እዩ ኢየሱስ ነቲ ምሳሌ ክጅምሮ ከሎ እንታይ ብምባል ጀሚርዎ ካባኻትኩም ሕጂ ካባኻትኩም እንድሕር ኢሉ ንነፍስ ወከፍ ኣብቲ ከባቢ ዘሎ ንነፍስ ወከፍ ኣብቲ ዙርኡ ዘሎ ሰማዒ እንታይ ዝገብር ዝውክል እዩ ኣይኮነ እንዲ ሓቀይዶ ቅዱሳን ንሰማዓቱ ብሙሉእ ዝውክል እዩ ካባኻትኩም ከኽብል ከሎ among you all of you ብምባል ጀሚሩ ኢየሱስ ኮነ ኢሉ ነቲ ሕቶ ውልቃዊ ገይርዎ ኢየሱስ ኣብዚ ሓደ ኣብ መልእኽቲ ንሰማዓቱ ዘመሓላልፍ ዘሎ ከምቲ ነፍስ ወከፍኩም ነቲ ዝጠፍዓኩም ነገር ክሳዕ ትረኽብዎ ትደልይዎ ኣነ ኸ ዝጠፍዓኒ ዘናዲ ዘለኹ እዩ መልእኽቱ ኢየሱስ መታን እቲ ዝብሎም ዘሎ ነገር አጸቢቁ ክስወጦም ብምባል ነዚ ምስላ ተዛሪብዎ ካባኻትኩም ኢሉ ክዛረብ ከሎ ኢየሱስ ርግጸኛ ብምዃኑ ማለት ሓንቲ በጊዕ እንተ ጠፊኣትኩም አይ ሓንቲ በጊዕ ጠፊኣትና ደሓን ተሰዓንቻዓተን ኣለና እሞ እቶም ዘለውና ያኣኽሉና ኢልኩም ኮፋይ ትብሉን ኢኹም እዩ ናይ ኢየሱስ ክርስቶስ ዘረባ ሓንቲ ከም ጠፋኣትኩም ምስፈለጥኩም ነተን ተሰዓንቻዓተን ሓዲኩም ነታ ዝጠፍአት ከተናዲዋ ትኸዲኡኹም መኻጥራይ ዘይኮነስ እንተስ ብሂወታ እንተስ ሞይታ ክሳዕ ትረኽብዋ ተናዲዋ ኢኹም ኣነ ኸኣ ብዙሓት ዝጠፍኡን ሰባት ስለ ዘለውኒ እቲ ቀንዲ ናብ ምድሪ መምጽኤ ከዓ ነቲ ዝጠፍአ ክደልን ከድሕንን ስለ ዝኾነ ናይ ግድን ክሳዕ ነቲ ጥፉእ ዝረክብ ነቲ ዝጠፍአ ከናዲ ግድን ይኽብሎም ከሎ ኢና ኣብዚ ንርኢ ዘለና ንዝጠፍኣካ ምድላይ ኣዝዩ ከቢድ ስራሕ እዩ ሓቀይዶ ንዝጠፍኣካ ነገር ምድላይ ኣዝዩ ከቢድ ስራሕ እዩ ምክንያቱም እቲ ዘጥፋእኻዮ ነገር ኣበይን መዓስን ከም ዘጥፋእኻዮ ስለ ዘይትፈልጥ ማለት እዩ እቲ ናይ ምድላይ ስራሕ ኣዝዩ ኣሕላኺ ክኸውን ከሎ ነቲ ዝጠፍኣካ ነገር ምስ ረኸብካዮ ትሕጎሶ ግና ልዕሊ ዝኾነ ነገር እዩ ኣሜን ማንም ሰብ ንብረቱ ጥፊኡ ዝሕጎስ ሰብ የለን ኢየሱስ ኣብዚ ነዚ ከሪኤና ደሊ ዘሎ ኣብ ቁጽሪ ካብ ቁጽሪ 5 ክሳብ 7 ክነንብብ ከለና እንታይ ብለና ምስ ረኸባ ከዓ እናተሓጎሰ ኣብ መንኩቡ ይሕንግራ ናብ ቤቱ ምስተመልሰ ድማ ንዕርኹን ንጎረባብቱን ብሓደ ጸዊዑ ነታ ዝጠፍዓትን በጊዕ ረኺበያ እሞ ምሳይ ተሓጎሱ ይብሎም ከምኡኻ ንስሓ ካብ ዘየድልዮ ተሰዓንሸዓተን ጻድቃንሲ ብሓደ ዝንሳሕ ሓፅእ ኣብ ሰማይ ሓጎስ ክኸውን እዩ እብለኩም ኣለኹ ብል እቲ ነታ ዝጠፍዓቶ በጊዕ ኸናዲ ዝወፀ ሰብ ምስ ረኸባ ነቲ ንዓኣ ንምርካብ ዘጥፍኦ ሓይሊ ከይጸብጸበ ብተሓጓስ ሓንጊሩ ናብ ቤቱ ይመልሳ እታ ዝጠፍአት በጊዕ ብምርካባ እቲ ዋና እቲ በጊዕ ጥራይ ዘይኮነስ ኩሎም ጎረባብቱ ከይተረፍዮም ዝሕጎሱ ኣብዚ ክነስተብለሉ ዘለና ነገር እንታይ እዩ እታ ዝጠፍአት በጊዕ ክትረከብ ዝገበራ ሓደ ነገር ጥራይ እዩ ንሱ ኸ እንታይ እዩ እቲ ዋናኣ ከም ዝጠፍአት ምስ ፈለጠ ክደልያ ብምኻዱ ኣሜን ከምታ አንቶይ ወርሺፕ ታይብል ነይሩ ሲ ቤተክርስቲያን ሲ ጠፊያ ዘላ በቃ ተማሪኻ ያዘላ
በቃ ዝጠፋ ነገር ከምዘሎ ኸማን አይትፈልጥን ያይሉ ዝጠፋካ ነገር ከምዘሎ ምስፈለጥካ ጥራይኻ ነቲ ዝጠፋካ ክትረክብ ክደሊ ትወጽ እንበር እንደ ሕር ዝጠፋካ ነገር ዘይትፈልጥ ተኾንካ ሰኢልካ ይሃት ነበር شمونتك ساعة عسرته ويساينت سبيتيات عسرته دريم زلوا حنت دريم انت طفاتا مبرحتا زي تبرح بيتاون زي تغستر كساعة رخبا خاص ابيقا زي تدلي مس رخبتا دما تاز طفاتن دريمي رخيبه يامو مساي تحغوس على ندونتاتا نغروبا بتتصوعن كومو دما بحد زنسا حاط اب قدم ملائكتن املاخن حاغوس يخون بلكم الله يلو تقداميت مثال خمت كنريو صنحنا تابجي عبرها وياب وصاي اطفيا زاخاليت يسوس تتقملا مثال دما خمزان بازلنا تا دريم ابيا طفياتا اب غزا اطفياتا زاسبيتي كمتي اتي بجيو زطفا سباي نابرها ايكدتن زي كدتلو عند مخنيات انتاي اندحرينا تا دريما ابيتا كمزطفا سلازفلطته ابي كدلي كم زلوا سلازفلطت دلي اخانت زطفا دريما رخيباتو اتوم بتا طفت بجي تمثيلهم زلو توم تغوتن حطان كونو خلو اتوم بدريم مسيلوهم زلو دما نتوم ጻድቃኒና ዝብሉ ፈሪሳውያንን ጸሐፍትን አቤቱ ዘለው ማለት ያብቲ ናይ ክህነት አገልግሎት ዘለው ማለት እዛ ሰቤት ነታ ዝጠፋአታ ድሪም ክደሊ በቀዳማይ ደረጃ ዝገበረቶ ነገር እንታይ እንደህር ኢልና መብራህታ እያ አብሬሃ አሜን መብራህት ምስወላአኻ ጥራዩ በቀሊሉ ነቲ በቲ ጸልማ ተሸፊኑ ወይ ተሐቢዩ ጸነህ ነገር በቀሊሉ ትሪዮ ትኸል ስለዚህ ኻዩ በመጀመርታ መብራህቲ ክትውልዕ ዝነበራ ብድሕሪ እንታይ ገራ እንደሕሪልና ቤታ ክትኩስትርያ ጀሚራ ከምቲ ኩላህና ንፈልጦ ገዛና ክንኩስትር ኮለና ገዛና ክነላዓል ኮለና ብዙሕ ገፈጥ መፈጢና ንረክብ አይኮነ እንዲ ገዛና ክንኩስትር ኮለና በብዙሕ ነገሪና ንድነቅ ብዙሕ ዘይሐሰብናዮ ብዙሕ ተሓቢኡ ዝጸነሐ ነገር ስለዚ እንረክብ እዝኸ አቤቴ ነይሩ እንዳበልና በቲ አቤትና ጸነሐ ነገር አዚናይና ነገረ ድሪምና ክንደሊ ኮለና ብዙሕ ክንረኽቦ ሚልና ዘይተጸበናይም ነገር እንኮላይና ንረክብ ዞም ፈሪሳውያንን ጸሐፍትን አገልግሎት ክጅምሩ ኾሎ ብቅንዓት እግዚአብሔርም ጀሚሮም አብቲ አገልግሎት ምስጸንሑ ግና ነቲ ዝነበሮም ነገር አጥፊኦሞ ኢየሱስ ከአብ ዘጥፋኹሞ ነገር አሎሞ በዚ ዝመጻልኩም ብርሃን ጌርኩም ዘጥፋኹሞ ነገር ድለይዎ ረኸብዎ ኻ ኢሉ ይዛረቦም ዘሎ አሜን አሜን ዶ ተኻለይቲ ምስላውን ምስተቀዳሚት ምሳሌ ተመሳሳሊት መልእክት ዘለዋያ ክልቴን መልእክቲ አብ ክልቴን መልእክቲ ጎሊሑ ዝረአይ ነገር እንታይ እንደሕር ኢልና ብዛዕባ ዝጠፋአካ ነገር ምድላይ እቲ ምድላይ ድማ ክሳዕነት ዝጠፋአካ ነገር ምርካብ ከም ዝኾነ ንሱጥራይ ዘይኮነስ ነቲ ዝጠፋአካ ነገር ምስረኸብካዮ አቡ ዘሎ ሓጎሱን ጎሊሑ አጉሊሑ ዘርኢ ክፍሊ እዚ እቲ በጊዕ ዘጥፈአ ሰብ ክደልያ እንተ ዘይወፅእ ነይሩ አይምረኸባን ሓደ በጊዕ ብምጥፍኡ መሓዘነ ነይሩ ካልአይ ዚ ሕጂ ምስ ረኸባ ዝሕጎሶ ዘሎ ሓጎስ አይምተሓጎሶ ነይሩ كمون تا دريم زطفا سبيتي نتا زطفاتا دريم انت زي تدليا نيرا يمرخبتا نيرا اتي مدلايا كساعتي كساع زطفا خايو ነገር كساع ترخبو خون كم زلو وينا ابز خفل زين محار زلنا اب كلتيو مثالي حدا كنتكرولو زلنا نطب انتاي اندحر إلنا اتي نت زطفاو ነገር كدليو زدفوم ነገር انتاي اندحر إلنا نت زطفو ነገር مفلاطومي كمتا انتوي ورشب زبلو زنبرا نو دغاغيم زبلو زلخو زطفا خايا ነገር انت زي فليتكا كدلي ايتجمرنيخا نزوم سبات غزو نزاسبيتي غزا اخت كسكستر زغبرا نتي غواسا دما ناب فودو غوبوتات اخرانات كخير زغبرو وي دما نخيد زدرخو ነገር زطفو ነገር ስለዘላለ ይጥራይ بقيعهم زطفأت تزيفلت نيرو كدلي اي مخدن نيرو وي دريما هم زطفأت تزيفلت نيرا مبرحتا ابريحا غزعا اي مخسترت نيرا
ናብቲ ዝግጽል ስጉምቲ ክስጉሙ ዝገበሮም ነገር ሓደ ነገር እዩ ንስኻ ነቲ ዘጥፍእዎ ነገር ምልላዮም እዩ ሎሚ ምልላይ ይሃበና አሜን እንታይ አጥፊና ኣለና ጎይታ ምልላይ ይሃበና እግዚአብሔር ናይ ነፍስ ወከፍና ምስተውዓል አይነ ልቦናና ይክፈቱ አሜን ቤተክርስቲያን እንታይ አጥፊያ ከም ዘላ ስለ ዘይትፈልጥ ሱቅ ኢላ ካብ ፕሮግራም ናብ ፕሮግራም እንዳኸደት ትቅጽል አላ እዚ በእንተይ ዝሪኦ ነገር ስለ ዝኾነ በእንተይ ዝሪኦ ነገር ካብ ፕሮግራም ናብ ፕሮግራም ጥራይና ንቅጽል ዘለና እግዚአብሔር ነዚ ስበሮ ኣብ ቤተክርስቲያን ኮፊልካ ዝኸውን ነገር የለን ነግረኩም ኣለኹ እቶም ጥፉአት ኣብ ዓለም እዮም ከርተት ዝብሉ ዘለው ስለዚህ ከምቲ ኢየሱስ ነቶም ጥፉአት እናናደየ ምስኦም ጊዜ እንዳሕለፈ ናብ ቤቶም ሓንጊሩ ዝመልሶም ኣነ ንስኻትኩምን ከምኡ ክንገብር ይግባአናይ ኢየሱስ ሱቁል ይኮነን ኪዱ ኢሉ ንደቀ መዛሙርቱ አዚዝዎ ሰሚዕኹም ኣለኹም ኢየሱስ ኮፈሉ ይበሎም ክመጹኹም የማይበሉን በዓል ዱካን ጥራይ ኮፍ ኢሉ ዝጽበይ አይኮነን ዱካን ዘለዎ ሰብኣይ ወይ ሰበይቲ ጥራይ ኮፍ ኢላ ትጽበይ ክላይንት ክመጻ ኢየሱስ ሱቁል ይኮነን ኪዱ ኢሉ ንደቀ መዛሙርቱ አዚዝ ክትከይድ ኮለኻ ይቱ ብዙሕ ፍረዝ ዘሎ ኣብዚ 2015 ዓመተ ምህረት ናይ ምኻድ ዓመት ይኹነና እዚ ጸሎት ያነ ኢየሱስ ንደቀ መዛሙርቱ ኣብ ዮሐንስ 15:16 እንታይ ኢልዎም ኣነ ሓረኹም እምበር ንስኻትኩም ኣይሓረኹምን ክትከዱን ፍረ ክትፈሪዩን አሜን ክትከዱን ዝብል ኣስምሩላ ምስ ከድካ ፍረ ኣሎ አሜን ዶ ምስ ተንቀሳቀስካ ይፍረ ዘሎ ክሰርሕ ምስ ጀመርካ ይፍረ ዘሎ ክትከዱን ፍረ ተፍሪዩን ፍሬኹም ነባርኽ ኸውን ነቦ በሰማይ ዘለመምኮ ዘበለ ምእንቲ ክበኩም ነዝመደብኩኩም ኢሎ ነታ ክትከዱ ዝብል ትብል ቃል ነስምረላ ኢየሱስ ኮነ ደቀ መዛሙርቱ ብምኻድዮም ንዓለም ወሪሶም አሜን ዶ ኣብዚ ኣበርባዕተ መንደቕ ኮፊሎም ኣይኮነን ንዓለም ወሪሶም ኢየሱስን ደቀ መዛሙርቱን በዓል ሐዋርያ ጳውሎስን በዓል ጢሞቴዎስ በዓል ሉቃስ በዓል ማርቆስ በዓል ባርናባስ በዓል አጵሎስ በዓል መን መሆን ብሎ ዘም ብሙሎም ብምኻድ ብምንቅስቃስ የሞሪሶም ማን ዓለም አሜን ዶ ቤተክርስቲያን ናይ ቅዱሳን መተኣኻኸቢ እያ እቶም ጎይታ ዘልዮም ከምዛ ካብ ጓሳኣ ዝተፈለየት በጊ ኣፈኦደኡ ቀልባባ ኣምባል ኣለው ቶም ንምርካብ ንዓኦም ንምርካብ ከምዛ ኢየሱስ ኣብ ምሳሌ ዝተዛረቦም ከድካ ብምድላይ ጥራይኻ ትረኽቦ እግዚአብሔር ነፍስ ወከፍና ኣብዛ ዓመት ይርዳአና ናይ ምኻድ ዘመን ይኹነና ኣብ ውሽጢ 4 መንደቕ ዘለዎ ሕንጻ ኮፊልና ብዙሓት ጥፉኣትን ኣብ መዓልቲ ዝጠፍኡ ከም ዘለው እንዳፈለጥና ካብ ጥፉኣት ከይንብጀዎም ናብ ጥቁኑ መንገዲ ከይንመልሶም እንዳራዕናዮም ናብ ሲኦል ይኸዱሎ ክንንቀሳቀስ ኮለና ጥራዩ ጎይታ ምሳና ኮይኑ ዝሰርሕ ድሕሪ ኮነ ኢልና ነዚ ነገር ተበጊስና ብዙሓት ጥፉኣት ክንረክብ ኢና ንብዙሓት ድማ ድራር ጸላኢ ከይኮኑ ክንብጀዎም ኢና እንድሕር ግና እታ ዝጠፈአት በጊ በዓላት መጽያ ኢልና ብተስፋ ንጽበይ ኮይና ከንቱ ሕልሚ መብዛሕቴና ስምዑን ጽቡቅ ገርኩም ሎሚ ክንናገፊና መብዛሕቴና ዘይደሓኑን ክድሕኑ ንጽሊና አሜን መብዛሕቴና ዘይደሓኑ ቤተሰብና ክድሕኑ ንጽሊና አይኮነን ክንዲ ኣለኹም ትጽልዩ ድሕሪ ጸሎት ንገብሮ ነገር ስለዘየሎ ግና ምንም ዓይነት ውጽኢት አይንርኢኒና ኢየሱስ ምጸለየ እንታይ ይገብር ነይሩ ይጓዓዝ ነይሩ ይሰርሕ ነይሩ ይንቀሳቀስ ነይሩ ይሰብኽ ነይሩ ይምህር ነይሩ نحناون بتمساسالي دحر مصلاينا انت كنمسكرلهم انت مسኦም حبرت كنغبر نتخن غبرو زغبانا ነገር كنغبر አሎና ኮሙ ምስንገብር አዚና ውጽኢታውያን እናኾንና ንመጽ ማለት እዩ እንተዘ ኮይኑ ግና ለውጥ ዘይብሉ አሰልቻዊ ዝኾነ ናብራይና ነበር ዝጠፈአ ክርከብ ኮሎ ሓደ
نتزطفأ سب زرخبو يحجوس كلتا أب كبابي زلو سبات يحجوسو كموها أب سماي زلو ملائكتين بأبيو أبوها يحجوس مالتي سلازي أبز عمت زيا أبو زحجوسو لنجر كنجبر قويتا نفسه كفنا يدقفنا ناي مخاد زمن يخوننا قويتا يسوس بنجر كل باركم أقو يبزحالكم نايلومي بايبل ستادينا ودينا لنا أداكم عليكم تسألينا ودينا
يلا زمسل عخا فقري كعبزبلو خان العلي فقري خان مسخا يلا زمسل عخا